ሰላም ኣሕዋት፣ ኣብዛ ናይ ፍረንች ክላስ እምበኣር ብዛዕባ ኣድቨርብ ደ ካንቲቲ ክንዕዘብ ኢና። ኣድቨርብ ርኢናዮም፣ ኣድቨርብ ደ ሊዩ ርኢና። ሕጂ ኸኣ ብዛዕባ ናይ ካንቲቲ፣ ብዛዕባ ናይ ብዝሒ ክሕግዙና ድኽእሉ፣ ማዕረ ክንደይ ብዙሕ ምዃኑ ሓደ ነገር ክሕግዙና ድኽእሉ ኣድቨርብ ክንዕዘብ ኢና። እንድሕር እቲ ዴፊኒሽን ርኢናዮ፣ Aux adverbes de quantité correspond les questions de données de quantitatif። ምኽንያቱ ብብዝሒ ኢልና ነርና፣ ነቲ ብብዝሒ ማዕረ ክንደይ ምዃኑ ዝገልጽ እዩ። ኮምቢያ ማለት ክንደይ ማለት እዩ። ነቲ ክንደይ ድብል መልሲ፣ ነቲ ክንደይ ድብል ሕቶ ንዑ መልሲ ዝህቡ እዮም ማለት እዩ። ንሶም ከዓኒ እንድሕር ደኣ ክንሪኦም ደሊና፣ እሶም እውን እላፍ ኣለውና። ሓደ ካብቶም ኣገደስቲ ሒዘልኩም መፅእ ዘለኹ ኣብዚ እንታይ ኣሎ? ካብ ኣሴ ጀሚርና ክሳብ ኣምፕ ዝብል ዘሎ ኤክሰተራ ኣለና። ብዙሓት እዮም ብርግፅ። ሕጂ ካብኦም ብውሕዱ ንኣብነት ሓደ ብሓደ ክንትርጉም ፈቲና፣ ምኽንያቱ ኣገዳስነት ኣለዎ። ንዕኦም ከዓ ሓደ ብሓደ ተርጉምና ከይኣክል፣ ዝተወሰኑ ከዓ ኣብነት ክንወስድ ኢና። ኣሴ ማለት ኣብዚ ቅድሚት ትሪእዎ እንድሕር ሃሊኹም፣ ይቕሬታ። ኣሴ ማለት ኣብዚ ትሪእዎ ኣለኹም፣ እኹል ማለት እዩ። ኡሲ ማለት ከዓ ከምዚ፣ ኡሲ ነንብኹ ማለት ብዙሖም ንኣብነት ኣብ ነጥብኻን ነጥበይን ማዕረ ምዃኑ እንድሕር ደኣ ክነረጋግፅ ደሊና፣ ክንገልፅ እንድሕር ደኣ ደሊና፣ ማዕረ ማዕረ ናቲ ናይ ነጥብስ ኣለካ ክንብል ንኽእል ኢና። ሕጂ ደኣ ኡሲ ዴ ፖን ክምዋ ብኸምዚ መልክዕ ክንገልፅ፣ ኡሲ ማለት ማዕርነታዊ ክገልፅ ከሎ እዩ። ኦቶን ከዓኒ ተመሳሰልቲ እዮም። ቡኩ ማለት ብዝሒ፣ ዳቮንታጅ ንሱ ብዝሒ፣ ዳቮንታጅ ማለት እንዳተደጋገመ ዝበዝሕ ነገር። ኣንኮኽ ከምዚ ተወሳኺ፣ ኦንቪሮን ገምጋም ክንህብ ከለና ማዕረ ክንድዚ እዩ ዝኸውን፣ ማዕረ ከምዚ ገምጋም ክንህብ ከለና፣ ኦንቪሮን ንኣብነት፣ ሓፈሻዊ ብዝሒ ህዝቢ ክንቆፅር ከለና ኦንቪሮን ክንህብ ኢልና፣ ምኽንያቱ እንዳወሰኸ እንዳጎደለን ስለ ድኸይድ። ሟ ማለት ክውሕድ ከሎ፣ ፕ ውሑድ፣ ፕሉስ ብዙሕ፣ ፕረስክ ዳርጋ፣ ስልሞ ጥራይ። ባይዘወይ በቓል ብመንፅር ትግርኛ ነትርጉሞ ኣለና፣ ግን ኣብ ሓሳባት ክንሪኦ እንዲና ዝተወሰነ ኣብነት፣ ንስኹም እውን ከምኡ ክንደጋግሞ ኣለኹም። ምኽንያቱ ኣብ ሓሳባት ከይእተናዮ ማዕረ ክንደይ ትትርጉም ከም ዘለዎ ክንሪኦ ይንኽእል ኢና። ቶም ማለት ከዓኒ፣ ንኣብነት vous êtes tant doué ንብሎ። ማለት፣ ኣዝዩኹም ኢኹም በዓል ሞያ ንኣብነት። ቴልሞ፣ ብዝሒ፣ ካብ ብዝሒ ንላዕሊ ቴልሞ ከዓኒ፣ ቱ ኩሉ፣ ትኸ ብብዝሒ፣ ትኾ ብብዝሒ እንድሕር ደኣ ኢልና፣ ትኾ እቲ ካብ ብብዝሒ ንላዕሊ ዘሎ ዲግሪ ማለት እዩ። ኣምፕ ውሑድ፣ ኤክሰተራ። ሕጂ እንታይ ክንገብር ኢና ንሕና? ነዚኦም ብመንፅር ቃል ክንፍትኖም ኢና። ኣብዚኣ ሓንቲ ኣብነት ይብልና ኣሎ። እንታይ እስከ ይብልና ኣሎ ኣብዚ? Il y a peu de gens። ናርታ ናና ኣድቨርብ ኣብዚ ኣላ። Il y a peu de gens à la plage። እንታይ ይብለና ኣሎ? ውሕድ ሰብ እዩ ደሎ ኣብ ገምገም ባሕሪ። ከምዚ መብዛሕታዊ ግዜ ኣብ ገምገም ባሕሪ ብዙሕ ሰብ ዘሎ ማለት እዩ። እምበኣርከስ ሎሚ ብፍልይ ዝበለ ኣብ ገምገም ባሕሪ ውሕድ ሰብ እዩ ደሎ። እምበኣርከስ እንታይ እያ ትምልሰልና ደላ እታ ናይ ኣድቨርብ ኣብዚ ሕጂ ክንሪኦ እንድሕር ኢልና፣ ኣብ ገምገም ባሕርስ ማዕረ ክንደይ ሰብ ደሎ? ብውሕድ ይብል፣ ውሕድ ይብለና ኣሎ። ኦኬ፣ መሊስልና ኣሎ። እቲ ኣድቨርብስ ማዕረ ክንደይ ጥቕሙ ርኢና ኣለና። ሕጂ ንዓ ናብ ወሲድና ናብ ኣብነት ክንቀይራ ኢና። እዚኣ ተኾይናታ ናና፣ il y a ማለት ኣሎ። Peu de gens à la plage። ኦኬ፣ ሕጂ ንሕና እንታይ ክንገብር ኢና? ነዛ peu de gens ትብል ዘላ ክንኣልያ ኢና። ምኽንያቱ፣ ነታ ሓሳባት ክንቀይራ ስለ ደለና። ሆፕ፣ ይቕሬታ። ኤስ የብሉን፣ ምኽንያቱ les plages ክሳብ ዘይበልና። ሕጂ እዚኣ እንታይ እያ? እታ ቀዳመይቲ ኣብነት እንታይ እያ? ኣብቲ ገምገም ባሕርስ ውሕድ ሰብ እዩ ደሎ። Des gens ማለት፣ ደቂ ሰባት ኢና ንገልጽ ዘለና ብብዝሒ። Peu እንድሕር ደኣ ሓዊስና ውሕድ ሰብ ከም ደሎ ንገልጽ ኣለና። Il y a beaucoup de gens እንድሕር ደኣ ኢልና ብብዝሒ ሰባት ከም ደለዉ ኢና ንገልጽ። Beaucoup የናይ እንድሕር ደኣ ኢልና፣ beaucoup ኣብዚ ተትርኢና ንኸውን ኢና። ኣብዚ ኣለኩም። Beaucoup ብብዝሒ ሰባት ኣለዉ። ብብዝሒ y a trop de gens እውን ክንብል ንኽእል ኢና። ካብ ዓቐን ንላዕሊ ሰባት እንድሕር ደኣ ሃልዮም ሓደ ሓደ ግዜ ብግዜ ፀሓይ የጋጥም እዩ። Trop de gens እውን ክንብል ንኽእል ኢና። እዚኦም ኩሎም ኣድቨርብ እዮም። ድሕር ደኣ ሪኢኹሞም እዚኦም ኣድቨርብ ናህና እዮም። ኣድቨርብ ናይ ምንታይ ተልኩም ንኸዓ ናይ ኳንቲቲ። ኣብዚ ሕጂ ካልእ ከዓ ክነምፅእ ንኽእል ኢና። ኣብ እታ ቦታኦም ከዓ ኣይተቐየርና ኩሉ ግዜ ምስ ትሪእዎ። ንኣብነት tellement ብዙሕ ሰባት ተልዮም y a tellement de gens à la plage። እዚ ሕጂ ኩሉ ግራማቲካሊ ጥዑይ ኮሬክት እዩ። ሕጂ ክንጥቀመሎም ንኽእል ኢና። ሕጂ እንታይ እያ ንደልየ? ንኣብነት እዚኣ ሓንቲ ኣብነት ንሕና ዘምፃናያ ፍራዝ እያ። ንስኹም ካልእ ፍራዝ ምሆነፁ ካልእ ፍራዝ ሃኒፅኩም ሓደ ብሓደ ክትጥቀሙሎም ፈትኑ ነዞም ኣብ ዘለዉ። ምኽንያቱ ትራዲክሽን ናቶም ርኢናዮ እንታይ ምዃኖም ብትግርኛ ብልክዕ ንሱ ኣይኹን እምበር እቲ ንሶም ክህብዎ ዝኽእሉ ትርጉም ንሱ እዩ። ንሱ ካብ ተረዳእናዮ ተመሊስኩም ጠጠው እንዳበልኩም ሓደ ብሓደ ነታ ትርጉም ርኢኹም ናታ ሓሳባት ሃብዋ፣ ናታ ሓሳባት ኤግዛምፕል ግበሩ ማለት እዩ። ንኣብነት